ኣብዚ እምባደርሆ ትቕመጢ? እወ። ክንደይ ጌርኪ ኣለኺ ኣብ እምባደርሆ? እወ፣ 9 ዓመት ገይረ። ሕጂ እምባደርሆ እንታይ ማለት እዩ? ካብ ምንታይ ተበጊሶም እዮም እምባደርሆ ኢሎማ ትፈልጢ ዲኺ? ወይ እዚኣ ኣይፈልጣን እየ፣ ዝፈልጦ የብለይን። ኣይፈልጥን እየ። እንዴ፣ እንዴ። እዋ፣ ኣነስ ኣይፈልጣን እየ። እምባደርሆ ማለት ብዝያዳ እኳ እቶም ዓበይቲ ሰባት እንድዮም ዝፈልጡ፣ ምስቲ ዕድመ ንእሽተይ እየ። ሕጂ ከምቲ ክበሃል ዝሰምዕ ግን፣ ቀደምሲ ጣሻ እዩ ነይሩ ይበሃል ማለት እዩ። ብዙሕ ሰብ ዲኣትዎ ገለ። ብዝኾነ ሕጂ ኣብታ ኩርባ ኮይኑስ ደርሆ ነቂ ገለ ይበሃል። ሕጂስ ኣብታ እምባሲ ኣብኣስ ደርሆ ይንቁ ኣሎ ይብሉ እሞኒ። ሕጂ ቀስ ኢሎም ኣብኣ ከይዶም እምባ ደርሆ ተባሂላ ማለት ከም ታሪኽሲ ከምኡ ይፈልጥ ማለት እዩ። ኣይፈልጥን እየ። ወዲ እምባደርሆ። ሓንዳ? ሰላም ድዩ? ሰላም እዩ። የላ። እምባደርሆ እንታይ ማለት እዩ? ካብ ምንታይ ተበጊሶም እምባደርሆ ኢሎማ? ትፈልጦ ዲኻ? ኦይ፣ ኣነስ ኣይፈልጣን እየ። ኣይትፈልጣን እያ? ኦይ። ኣብዚኣ ተወሊደ ዓብየ። እምባደርሆ? እዎ፣ ቆዳይ ሓትት ነይረ፣ ግን ብዙሕ ክሳይ ኣይረኸብኩን። ከመይ ውዒልኩም? ደሓን ዶ ኣለኹም? ከመይ ኣለኹም? ትፈልጡኒ ዲኹም? እዋ፣ ኣበይ ክብለካ? እዋ፣ ኣብዚ ኢኹም ትቕመጡ፣ ኣብዚ እምባደርሆ? እዞም ንኣሽቱ እዮም ዝፈልጡ እምበር ኣነ ኣይፈልጦምን እየ። እዋ፣ እዋ። እዎ፣ እቕመጥ። ኣብዚ ትቕመጡ ክንደይ ጌርኩም ኣለኹም ኣብ እምባደርሆ? 87 ገይረ። ሕጂ ሓንቲ ሕቶ ክሓተኩም ደልየ። እሺ። 87 ዓመት ተቐሚጥኩም ኣለኹም ኣብ እምባደርሆ? እዎ፣ ካብዛ ዓዲ ኣይወጻእኹን። እወ፣ ሕጂ? ባሕሪ ከዓ ወሪድና ንኣቱ ነይርና፣ ባሕሪ። ሕጂ እምባደርሆ እንታይ ማለት እዩ? ካብ ምንታይ ተበጊሶም እምባደርሆ ኢሎማ? ታሪኽ ትፈልጥዎ ዲኹም? እያ፣ እንታይ ክንፈልጦ? እዛ ዝፈልጥዎስ ካልእ ህሉ? 87 ዓመት ተቐሚጥኩም ኣለኹም ኣብዚ፣ ምሽ ሓቀይ? እወ፣ እወ፣ ተቐሚጠ። እሞ እንታይ ማለት እዩ እምባደርሆስ? ካብ ምንታይ ተበጊሶም እምባደርሆ ኢሎማ? ብዙሕ ወላ ሓንቲ ይፈልጣ እዚኣስ። ኣይትፈልጣን? ኣይፈልጣን እየ። ውይ፣ እዚኣስ ኣይፈለጥክዋን ኣለኹ። ኣይትፈልጥያን? ገበኒ እዩ። ሓቲትክላ ትፈልጢ ዶ? እወ፣ ኣይረኸብኩላን መልሲ እምበር። እወ፣ እምባደርሆስ ብዙሕ እዩ ክሳያ። ትርጉማ እንታይ ይብሉ? ዱር እያ ነይራ ኢሎምኒ። ቅሩብ ዱር እያ ነይራስ ብኸምኡ እዩ እምባ ደርሆ ኢሎማ። ገለ ገለ ቅሩብ እያ። እምበር እዚኣ ኣይፈለጥክዋን። ኣብዚ ተወሊደ ዝዓበየ። ወይ ታሪኽ ብዙሕ ኣይፈልጦን እየ። ኣብዚ ተወሊድኪ ዝዓበኺ ሓቀይ? እሞ ባርካ ተወሊደ ቆልዓ ከለኹ ማለት መፂአ ኣብዚ። ሕጂ እወ፣ ዕድሜኹም ምሉእስ ኣብዚ ተቐሚጥኪ ኣለኺ ማለት እዩ። ሕጂ እምባደርሆ እንታይ ምዃኑ ትፈልጢ? ኣይሓተትኩን። እወ። ክንደይ ጌርክን ኣለኽን? እወ፣ እምባደርሆ ተወሊደ ዓብየ። እምባደርሆሲ ዓቢ እምባ ማለት ዓቢ ዓዲ ይኸውን ምብላኒ። እምበር እዛ ዓዲ እዚ መጀመርያ ክስራሕ እባ ክእከቡ ከለዉ ሰብ፣ ልክዕ ከምዚ ናይ በዓል ዒላ በርዕድ ሕጂ ወይ ናይ በዓል ኣፈልባ ዘሎ እንዳደረውት መሸቀጢ ነይራ እያ ትበሃል እዛ ዓድና። ብኣኣ እያ እታ እምባደርሆ ትብል ዓዲ መፂኣ። እንታይ እዮም ዝብሉና ሕዚ እዞም ሓደ ሓደ ናይ ዕድመ ፀጋ ዘለዉ። ከመይ፣ ከመይ እስከ ኣብርሃለይ ፅቡቅ ገይሩ። ንኣብነት በዚ ሕጂ እዚ፣ ንኸረን ገፀን ምሽ ነዋሎ መካይን ኸዳ ኣብዚ ናይ ገዛ ዓድና ኣይታን ትበሃል ሕጂ ኣብኡ ነይሩ መሸቀጢ መስለኒ እንዳ ደረውት። ብኣኣ እያ እታ እምባደርሆ ትብል ሽም ወፂኣ እታ ዓድና። እንዳ ደርሆት ኣብዚ ስለ ዝነበረ? ኣብዚ እንዳ ደርሆት ነይሩ ዝሽቅጥ ሓደ ውልቀ ሰብ፣ ከምዚ ሕጂ ሲቪሊስት ኣብ ጽርግያ ገለ ገይሮሞ ዘለዉ። ብኣኣ እምባደርሆ ኢላ ወፂኣ ማለት እዩ። ደረውት ስለ ዝነበረ። እምባደርሆ እንታይ ማለት እዩ? ካብ ምንታይ ምንታይ ተበጊሶም እዮም እምባደርሆ ኢሎሞ? እምባደርሆ ዝበሃል እዚ ኣቦታትና ዝሓከየላ እምባድሮ እዩ ዝበሃል። እምባደርሆ ኣይኮነትን። እምባድሮ። እወ፣ እምባድሮ። ዱር ስለ ዝነበረት እምባድሮ። ብዱር እዩ። እዚ ኩሉ ስታባታት እዚ ዱር እዩ ነይሩ። እዚ ገዛውቲ ብዚ ዘሎ ሕጂ ኣብቲ ላዕሊ እዮም ዝቕመጡ ነይሮም። ሕጂ እዮም ኣብ ታሕቲ ወሪዶም እምበሪ ኣብቲ ላዕሊ ስለ ዝነበሩ እምባድሮ እያ ትበሃል። እምባደርሆ ኣይኮነትን። ሕፅረት ቃላት እዩ እምባደርሆ ዝብልዋ እምበሪ እምባድሮ እዩ። ብስላሊ። ኣብዚ እምባደርሆ ምሽ? እወ። እምባደርሆ እንታይ ማለት እዩ ትፈልጦ ዶ? ኣይፈለጥኩዋን። ሓቲትካ ኣለኻ ትፈልጥ ዶ? ሓንቲ ሕቶ ክሓተካ ደልየ። ኣብዚ እምባደርሆ ዲኻ? እወ። ክንደይ ጌርካ ኣለኻ? ኣብዛ ዓቢና ተወሊድና። እምባደርሆ ሽሙ ማለት ድዩ? እምባደርሆ ከምዚ ታባ እንዲ ነይሩ፣ ከም ጫካ እዩ ነይሩ። ሕጂ ጫካ ምስ ነበረ ኣብቲ ላዕሊስ ከምዚ ደርሆ ገለ ነይራ፣ ቂቕ ኢላ ገለ ገለ እዮም ዝብልዎ እቶም ኣቦታት ማለት እዩ። ሕጂ ኸ ምሳለስ እምባ ደርሆ ኢሎሞ። እታ እምባ እምባ እንድያ፣ እታ ደርሆ እውን ነይራ። ሕጂስ ናይ መን እያ እታ ደርሆ? ብየን መፅያ? ንሕና ንፈልጦ ጉዳይ የብልናን። እታ ዕላል ግን ከምኡ እያ ማለት እዩ። ሕጂ እምባ ደርሆ ተባሂሉ። ኣብዚ እምባደርሆ? እወ። ክንደይ ጌርካ ኣለኻ? እወ፣ 6 ዓመት እየ ሕጂ። እምባደርሆ እንታይ ማለት እዩ? ካብ ምንታይ ተበጊሶም እምባደርሆ ኢሎማ ትፈልጢ ዶ? ውይ፣ ኣይፈልጦን እየ ኣነሲ። 6 ዓመት ጌርካ ኣለኻ ምሽ? እወ። እንታይ ኣይፈለጥኩዋን እዚኣስ። ሓቲትካ ኣለኻ ትፈልጥ ዶ? እንታይ ኣይፈልጥን እየ። ቀደም ዘበን ኣባላት ብሄረ ብሊን ካብ ደቡባዊ ሸነኽ ኤርትራ ናብ ሰሜናዊ ሸነኽ ብደባርዋን ሸከትን ኣቢሎም ኣብ ዝሓልፍሉ ዝነበረ እዋን፣ ነዚ ናይ ሎሚ ኣስመራ ሓሊፉ ኣብ ከባቢ እምባደርሆ ዝበጽሐ ቀዳማይ ሰብ ነቲ ከባቢ ብቋንቋ ብሊን ኣምበደሮ ማለት ኣነ ቀዲመ በጺሐ ብምባል ሰመዮ። እዚ ስም ምስ ግዜ ናብ እምባደርሆ ከም ዝተቐየረ ይዝንቶ። ብኻልእ ኩርናዕ እምባደርሆ ካብ እምባ ዘርሖ ማለት ቀዲሙ ቤት ዝኸፈተ ዝብል ቃል ወጺኡ ዝብል ምጉት እውን ኣሎ።